اوكي كبرات إيرتراوينان كبرات تخاتاتلتنا لو مخال فيديو متسيبكم الله زانا لومي فيديو قروب فليز بلتي هتكون but it's part of the economic empowerment مالتي حج من إسيات محيال مالت نهاجرنا محيال الديو حج جن قروب فليز بلانتايو مور ناب إيرتراز تأمته እንደገና ከአምስቲ አየር መንገድ ኤርትራሲ ከመይ ጌርና ከም ዲያስፖራ ኮሚኒቲ ክንሰርሕ ንኽእል እዚኣ ሕጂ ሓንቲ ከም ሓንቲ ኣብነት ክንወስዳ ንኽእል ኢና ማለት እዩ ኣብ ቱሪዝም ኣሎ ሕጂ ሂውጅ ኦፖርቹኒቲ ኣብ ካልእ እዚኣ ግን ምናልባት እቲ ኢንተረስት ናይ ዲያስፖራ ኮሚኒቲ ስፔሲፊካሊ ኣብ ዩሮፕ ኣብ ኣፍሪካ እና ኣብ ኖርዝ ኣሜሪካ ዘለና ኤርትራውያን እቲ ድሌትና ክፈልጥ ስለ ዝደለኹ እየ So based on the response ማለት ርኢቶኹም ርኤ then እቲ ብሕጂ ዘዳሎ ቪድዮታት ንዑ ሪፍሌክት ክገብር ማለት እዩ እዚኣ ግን ኣብ ውሽጠይ ናይ ብሓቂ ክትመላለስ ዝፀንሐት ነገር እያ ስለዚ ሕጂ ግዜ ኣኺሉ ናብ ዩቲዩብ የብል ኣለኹ ማለት እዩ ፕሊዝ ሼር ግበሩ ሰብስክራይብ ግበሩ ምክንያቱም እዚ ናብ ብዙሓት ክበፅሕ ኣለዎ እቲ ቻናል ከዓቢ ተኮይኑ ኩላትና እጃምና ንግበር ኦልሬዲ ትገብሩ ኣለኹም ቴንክ ዩ ሶ ማች አይ ቲንክ ኣብ ቁሩብ ግዜ ኢንፋክት ወርሒ ከመና ይገበርናን ግን ኦልሬዲ አይ ሲ ኳይት a lot of interest thank you for your feedback ናይ ብሓቂ ዘመስገን ኦኬ ንጀምር ሶ ብዲያስፖራ ዝድገፍ ፋይናንስ ንመንገዲ ኣየር ኤርትራ እንድያ ዘለና ኣብዚ ሕጂ ከም ተቐድሚ ሕጂ ዝተዛረብክዎ መብዛሕትኡ እዚ ሶሻል ሚድያ ኦፍኮርስ ብዙሓት ቻናላት ኣለዋ ሕጂ ዝበራበራ ዘለዋ ኣብ ቁም ነገር ከነ ፎከስ ክንገብር ከም ዘለና ኣብኡ ጀስት ኤኮ ዝገብራ ብዙሓት ኤርትራውያን ቻናላት ይኽፈታ ኣለዋ which is encouraging ዛ ናይ ሎሚ ብዛዕባ እቲ ኣገዳሲ ነገር ንዘራረብ ትብል እዚኣ ዲስከሽን እንካ ፕላትፎርም ኦፕን ንምግባር እዩ ምክንያቱም እዚ ሓሳብ ዚሲ ርግፀኛ ኣብ ብዙሓት ኤርትራውያን ከም ዘሎ ግን ዝጅምራ የተሳኢኑ ዘሎ ኢንፋክት ብዙሓት ጀሚሮሞ እዮም ኣክቹዋሊ ግን እዚ ስትራቴጂ ሎሚ ምናልባት ሼር ዝገብሮ ዘለኹ ብዑ አንግል ዘይተጠመተ ክኸውን ይኽእል እዩ ዳስ ዋይ ሕጂ ምስኣድ ኣይ ኦፕኒንግ ኤክስፒሪየንስ ክኸውን ይኽእል ንብዙሓትና ማለት እዩ ሕጂ እቲ ዕላማ እንታይ እዩ ስትራቴጂካዊ ምሕዝነት ምስ መንገዲ ኣየር ኤርትራን ኤርትራውያን ዲያስፖራን ከመይ ጌርና ክንገብር ንኽእል እዚኣ ሲምፕል ስትራቴጂ እያ ብዙሕ ፋይናንሻል ኮሚትመንት ዝሓትትም ኣይኮነን ግን ኦፍኮርስ ሴኪዩር ዝኾነ መጀመርያ እቲ ፅምዶ ዝበሃል ምስ ህዝብና ምስቲ መንግስትን ክንገብር ኣለና ማለት እዩ እቲ ፅምዶ ውሽጣዊ ፅምዶ ከድልየና እዩ ማለት እዩ ምክንያቱም እዚ ዓብይ ፕሮጀክት እዩ አይ ቲንክ ከምቲ ትሪእዎ ፋይናንሻል ኣውትሉክም ገይረ ኣለኹ ሶ ድሓን ክትሪእዎ ይኽእል ሶ እቲ ዕላማ እንታይ እዩ ንመንግስቲ ኤርትራ ምስኡ እንዳተዘራረብካ ኦፍኮርስ ክኢላ ኣይኮንኩን ባይ ዘ ወይ ኣብዛ ናይ ኣቪዬሽን ክኢላ ኣይኮንኩን ጀስት እዚ ነገራት ካብ ፅቡቅ ድሌት ዝተለዓለ ከም ዝኾነ ጥራይ ሕሰቡለይ ፕሊዝ ኦኬ ኣብዚ ክኢላ ኣይኮንኩ I'm not a specialist of aviation ከምታት ዝተሓዘ ምስ ኣየር መንገዲ ዝተሓዘ ምንም ፍልጠት የብለይን ኢንፋክት ነዚ ሕጂ ኣዳለዮ ዘለኹ ከባቢ 5-6 ዝኾነ ፔጅ ጉግል ገይረ ዝረኸብኩ ኢንፎርሜሽን መብዛሕትኡ ሶ እሳ ሓዙለይ ኦኬ good so ኤርትራ ፍላግ ካሪየር ክስታይ ኤርላይን ኣለዋ ድዩ ወል ኣለና ግን እቲ ዝገርም ነገር ብዙሓት ሃገራት with no flag carriers ኣለዋ ብሓፂሩ ሲ ሃገራዊ ባንዲራ ዘይተሸከመ ኤርላይን ዘለወን ኣለዋ ክሪኢና ንኣብነት ዩኤስ ሓንቲ እያ ሕጂ መብዛሕትኦም ዲቱ ሃቪንግ ኖ ኮመርሻል ኤርፖርትስ ፍርቆም በቃ ኤርፖርት ስለ ዘይብሎም ተን ሃገራት ብጣዕሚ ንኣሽቱ ስለ ዝኾና it's not affordable and it is not feasible practically ከተቕውም ማለት እዩ እዚ ፍላግ ካሪየር ካብኡ ኢንካ ኤርላይንስ ክስታይ ንክትገብር ሲ it's not feasible እቲ ካልእ ከዓ ዲሬጉሌትድ ኤርላይን ኢንዱስትሪ ከዓ ኣሎ ሕጂ ከምዚ ናይ ኣሜሪካ which is the national flag carrier airlines ምናልባት ዲሬጉሌትድ ተኮይኑ እቲ ሰብሲ
ኣገልግሎት ይርከብ እምበር ናይ ግድን ፍላግ ካሪየርስ ፕሌንስ ኣየድልያን ብዝብል ሓሳብ ዝተላዕለ እዩ ኢንፋክት እንታይ ብልዎ ሲምፕል ፍላይንግ እቲ ፎከስ ኣብዚ እንታይ እዩ ጀስት ኤፊሽንት ሰርቪስ ሕጂ ንኣብነት ዩናይትድ ኤር ሓደ ካብኦም እዩ ኢንፋክት ኣሜሪካ ከምቲ ዝበልክዎ እዚ ፍላግ ካሪየር ኤርላይንስ የብለን ወይ ከዓ ፕሌን ዳርጋ የለዋን ክበሃል ከኣል ሶ እተን ንግዳዊ ማዕርፎ ነፈርቲ ዘይብለን ሃገራት ኣብ ዝተጠቂሰን ኣለዋ መብዛሕትአን ኣብ ዩሮፕየን ዘለዋ ቫቲካን ሲቲ ሕጂ ንኣብነት ሓደ ካብአን እዩ ንኣሽቱ ሃገራት እየን ኢንፋክት ሓዲአን ከባቢ 700,000 ሰብ ጥራይ ዝቕመጠለን ዩናይትድ ስቴትስ ኣሜሪካ ቅድሚ 1978 ኣክቹዋሊ ናሽናል ፍላግ ካሪየር ኣቪዬሽን ነይርዎን እዩ ዳሕራይ ግን ብሕጊ there is no need ኢለን ተሰማሚዖም ሕጂ ናብ ሲምፕል ፍላይንግ ዝብል ኣምር ኣትዮም ኣለዎ ማለት እዩ for so many years right so ካልእ ሃገር ኣላ ሊችቴንስቴንያ ዘይትፍለጥ እያ ኸማን ንመገሻ ኣየር ኣብ ከም በዓል ስዊዘርላንድ ዝኣመሰላ ጎረባብቲ ሃገራት ዝርከባ መገዲ ኣየርን እዩ ምርኮሳ ማለት ሕጂ ከምዚ ንሕና ንገብሮ ዝነበርና ኣብ ኢትዮጵያ ሕጂ ንኣብነት ንምርኮስና so it's valid by the way መጀመርያ ቅድሚ ነዚ ሪሰርች ምግባራይሲ ንምንታይ ኤርትራ ናታ just national flag carrier ዝኾነ ፕሌን ገለ ዘይህልዋ ኣለዋ ግን ክስታይ ኣይኮነን እንታይ እሞ ክብል ቪዚብል ሲ ኣይኮነን ኩላ ንሕናስ ኩሉ ሻብ ይስማዓና ኢኖ ሕጂ ኤርትራውያን ብናይ ኢትዮጵያ ኤርላይንስ ናብ ካልእ ሃገራት ክኸዱ ከለዉ ከም ኤርትራዊ ይስማዓካ እዩ ስለዚ ብኡ ዓይኒ የጠሚተ ናብዚ ነዚ ፕሬዘንቴሽን ዘዳለኽዎ ማለት እዩ ኣብ ኣፍሪካ ከባቢ 96% ሃገራት they have national flag carrier aviation ዶ ክንብሎ ዋላ ፕሌን ዶ ክንብሎ whatever or cargo ኣለውን ክልተ ሃገራት ግን የብለንን ላይቤሪያ ጊኒ ቢሳው እዘን ክልተአን ማለት እዩ ስለዚ ናይ ኤርትራ ዋላ ይሃልወና ዳ እምበር እዚ ናሽናል ፍላግ ካሪየር ኤርላይንስ ይሃልወና ዳ እምበር ኦን ኤንድ ኦፍ እዩ ናትና ፕሌን ሶፋር ዘለና ኣይመስለንን ብሊዝ እዩ which is feasible by the way research ምስ ገበርኩ actually እቲ መንግስቲ ኤርትራ ዝገብሮ ዘሎ I think እቲ ናትካ ፕሌን ኣብ ሕጂ እዋን ምግዛእ ምናልባት ኢኮኖሚካሊ ሲት ከም ዘይዋፅእ ኣብ ግምታት ክኸውን ክኢሉ ብዝብል መጀመርያ ግን ካልእ ሓሳብ እዩ ነይሩ ዋይ ንሕ ዝበሃል ነገር ክኸውን ኣሎ ዝበሃል ነገር ግን ብዝኾነ ሓደ ኣናሊሲስ ገይረ ኣለኹ ኣብኡ ሕጂ ክሪኦ ኢና ማለት እዩ ሶ ንምንታይ ናሽናል ፍላግ ካሪየር የድልየና ከም ኤርትራውያን it's a powerful symbol of independence to start with and it also demonstrates countries' ability to operate on the global stage so ሓያል ምልክት ናጽነትን ሃገር ኣብ ዓለማዊ መድረክ ንምንቅስቃስ ዘለዎ ዓቕም ድማ የርኢ ማለት እዩ ሶ ናትና ንሕና ኦፕሬት ንገብሮ ኤርትራውያን ወይ ከዓ እቲ መንግስቲ ኤርትራ ኦፕሬት ዝገብሮ ኤርላይንስ ተሊና it's dignity by itself in fact simple analysis የገይረ ከምቲ ዝበልኩኹም ክኢላ ኣይኮንኩን ግን ነዞም ኤርትራውያን ኢንቨስተራት ኣብ ሙሉእ ዓለም ዘለዉ ኣብ ግምታት እየ ዝገበርክዋ ሲምፕል ኣናሊሲስ ኣላ again ክኢላ ኣይኮንኩን ይደጋግም እየ ዘለኹ ነዚኣ ምክንያቱም እዚ ሲ ብሓደ ክኢላ ዝተሰርሐ ከይመስለኩም ማለት እዩ እቲ ዕላማ እንታይ ኣብዚኣ ሌትስ ዲስከስ እዚ ናይ መጀመርያ ዲስከሽን ክኸውን ክእል እዩ እቲ ዲያስፖራ ኮሚኒቲ ነቲ ኣብ ውሽጢ ሃገር ዘሎ ኢኮኖሚክ ክስታይ ክንገብር ሪቫይቭ ክንገብርሲ ንኽእል ኢና ከነለዓዕልሲ ንኽእል ኢና ብዝብል ሓሳብ እዩ ሓንቲ እዚኣ እያ ቱሪዝም ካልእ ዕድላት ኣሎ ግን እቲ ፕላትፎርም እስኪ ከፈት እስከ ንዘራረብ እስከ ዳሕራይ ምናልባት እቲ መንግስቲ ሲሪየስ ከም ዝኾንና ተርእዩ ምናልባት ምሳና ፅምዶ ክጅምር ክእል እዩ ሃለሃ ሶ ሰዓት ዕላማ ማለት እዩ ሶ ክልተ ኦፕሽን ንኤርትራ ከም ዘሎ እዩ ኣነ ዝረኣየኒ ዘሎ ሲምፕል ፍላይንግ ኣሎ
ናሽናል ካሪየር ፍላግሺፕ ኤርላይን ኦፍ ካንትሪ ሪፕሬዘንቲንግ ኔሽን ከምቲ ሕጂ ዘለና ማለት እዩ ንሱ ክህልወና ክእል እዩ ኮምቢኔሽን ኦፍ ዲስ ክልቲኡ ከዓ ከም ኣማራፂ ክስታይ ክንብሎ ንኽእል ኢና ማለት እዩ እዚ ግን ኣብ ኣእምሮ ናይቲ ኣብ ውሽጢ ሃገርና ዘሎ መንግስቲ የለኹም መብዛሕትኡ ኢንፎርሜሽን ደገ ስለ ዘይወፅእ ንግምት ኢና ማለት እዩ እዚ ካብ ግምት ሆፍሊ ክንወፅእ ተስፋ ገብር ኣብ ቀረባ ግዜ ምክንያቱም መብዛሕትኡ ግምት ብግምት እዩ ዋላ ክንወቅስ ዲና ዋላ ክንውድስ ዲና ኩሉ ብግምት ኮይንና ሆፍሊ ኣብዚ ክነጥፍ እዚ ማርኬቲንግ ዝበሃል ኣብኡታት ክነጥፍ ተስፋ ገብር ብዝኾነ እቲ ዕላማ እንታይ እዩ ዘተኣማምን ርእሱ ዝከኣለ ሃገራዊ ተሸካሚ ኦብቪየስሊ ከም ዘድልየና ኢትስ ኦብቪየስ ኤርትራዊ ዲያስፖራ ፋይናንሳዊ ሓይሊ ድማ ከም ዘሎ ከዓ ኢትስ ኦብቪየስ ሕጂ ከሪኦኩም እዩ ብጣዕሚ ዝገርም ነገር ማለት እዩ እቶም ኤርትራውያን ኣብ ኣፍሪካ ዘለው ከማን ክሳብ ክንደይ ኢንቨስት ይገብሩ ከም ዘለው እዚ መንፈሳዊ ቅንኢ የሕደረልካ እዩ ማለት እዩ እቲ ኤርትራዊ ሲ ኣብ ሃገሩ ኢንቨስተር ዝገብር ትዕድል ተዝፍጠረሉ ሲ ክንደይ ፅቡቅ ነይሩ ቀሲኑ ምነበረ ኣብ ካልእ ሃገር ኢንቨስት ክትገብር ከለካ ይዶን ነው ብሕልፊ ኣብ ኣፍሪካ ማለት እዩ እቲ ከመይ ኢልካ ሴኪር ጌርካ ኦፍኮርስ በዓል ሩዋንዳ ሕጂ እቲ ሲስተመን ኦልሬዲ ስታብሊሽድ ኮይኑ እዩ ሆፕፉሊ ኤርትራ ናይ ሩዋንዳ ኣብነት ክትክትል ተስፋ ገብር ሓደ ቀረባ ዘመደይ ከይዱ ኣብ ቀረባ ግዜ ናብ ሩዋንዳ ብጣዕሚ ገሪሙ እዩ ተመሊሱ ምክንያቱም እቲ ሲስተሞም ስዳላ ከም ካናዳ ዩኤስ እዩ which is ሓንቲ ሃገር ምዕብልቲ ትበሃል ብናይ ህንፃታት ብዝሒ ይኮነ እቲ ሲስተም ሲ ነቲ ኣብኡ ዝነብር ዜጋ ሰርቭ ይገብሮ ዶ ንኣብነት ናይ ቢዝነስ ፍቃድ ከተውፅእ ሲ ኣብ ዩጋንዳ ኢልካ ውዝን 24 ኣወር ተወዲኡ ኣሎ the same thing ኣብ ሩዋንዳ ስለዚ ሲ እሱ እቲ ምዕባለ ዝበሃል ኦኬ community driven aviation investment community driven aviation investment በማሕበረሰብ which is ንሕና እዚ ዲያስፖራ ኮሚኒቲ ዝምራሕ ሞዴል ወፍሪ aviation ኣብ ኢና ሕጂ again let's discuss and see what we can do okay እታ next ኤርትራዊ ወፍሪ ኣብ ኣፍሪካ ኣባይ ክዛረብ ዝደሊ ማለት እዩ እታ ናይ መጀመርያ ዝገረመትንን ክሪኣ ዝደልን ኣብ ሩዋንዳ ዘላያ ሩዋንዳ so Rwanda sees surge in African investment led by Nigeria, Eritrea and Ethiopia ይብላሉ ናይ ኤርትራውያን ኢንቨስትመንት ረኣዩ ከባቢ 100 ሚሊዮን ብዚ ዋሕድና ኢማጂን ናይጄሪያ ማለት ፖፑሌሽን ቀዳመይቲ ኣመስለን ተዘይተጋገየ ልዕሊ 3 ሚሊዮን so 1/3 ንሕና ኢንቨስት ንገብር ኣለና ኣብ ሩዋንዳ 22 ፕሮጀክትስ ናይጄሪያውያን ኢንቨስት ይገብርሎ but the total investment amount is about 300 million ኢትዮጵያ ትሕተና so እዚ እንታይ ዘርእየና ቁሩብነት ናይ ኤርትራውያን እቲ ሜንታሊቲ ናይ ኤርትራውያን ናይ ቢዝነስ ሜንታሊቲ ናይ ኢንተርፕረነርሺፕ ሜንታሊቲ ሲ ናይ ባዕቲ ላዕሊ ከም ዝኾነ እዩ ዘርእየና እዚ ማለት እዩ ሓደ እዚ ናይ ሩዋንዳ ኦብቪየስ ናይ ኢንቨስትመንት ክስታይ ከም ዘሎ ኢንተረስት ከም ዘሎ ብኤርትራውያን ማለት እዩ ታካላይቲ ኣብ ማዕዶ ዝረኸብክዋ Eritrean investors provided South Sudan capital with first ever electricity እዚ ከዓ definitely መንፈሳዊ ቅንኢ ዘይትንክፎ ኤርትራዊ ኣለና ኣብዛ ፖይንት እዚኣ ብኤሌክትሪሲቲ ንቃለስ ዘለና ሕብረተሰብ ኢና ግን እቲ ኤርትራዊ ዋላ ኣብ ኣብ ወረዱ ዋላ ኣብ ተዓዱ ተገበራ መክሰብ እያ እዚ ግን ኣበይ ከይዶም ይገብርዎ ኣለዉ ኣብ ካልእ ዓዲ ኮይኖም ኦፍኮርስ ቢዝነስ ሰባት ባይ ዘ ወይ ሓሳቦም wherever ንቢዝነስ ጥዑም ኣብ ዝኾነ ቦታ እዮም ኢንቨስት ዝገብሩ ክስታዮም ግን ኤርትራ እውን ኣድቫንቴጅ ክትወስድ ትኽእል እያ ብዜጋታታ ስለዚ እዚ ሕጂ ዓብይ ናይ ዲስከሽን ቶፒክ እዩ ነዞም ጉዱሳት ኤርትራውያን ኢንክሉዲንግ ማይሰልፍ ካልእ ካብዚ እንታይ ርኢ ኣለኹ ናይ ኡጋንዳ ማለት እዩ
Uganda ha over 300 Eritrean investors set for second diaspora conference in Kampala ይብላሉ እዚ ከዓ obviously ኣብ Kampala in fact እንታይ ሰሚዐ ከባቢ 3 ቢሊዮን እቲ ኢንቨስትመንት ናይ ኩሎም ኤርትራውያን ኣብ ኡጋንዳ ጥራይ I think GDP ናይ ኤርትራ ከባቢ 3 ቢሊዮን እዩ ተዘይተጋግየ maybe I'm wrong ዚነቶም ኢኮኖሚስትና ንገድፈሎም ግን ከምኡ ዘንበብኩ መሲልኒ ስለዚ ፕራክቲካሊ እዞም ኢንቨስተርስ ኣብ ኡጋንዳ ኢንቨስት ዝገብሩ ዘለዉ ሲ ክሳብ ክንደይ ኣብ ኤርትራ ኮንትሪቢዩት ምገበሩ ኢልካ ምሕሳብ ከድልየና እዩ ማለት እዩ እታ መወዳእታ I think ዝረኣኽዋ ኤሪትሪያን distribution group ሃንሰባ reported to be taking over Angola's Cairo supermarket chain. ኣብዚ ከዓ ኣብ ኣንጎላ ዘለዉ ኤርትራውያን ዝገብርዎ ዘለዉ ኢንቨስትመንት ኣብቲ ሃገር እዩ ዘርኢ እንታይ እየ ዘንበብኩ ዝክሮ ተኮይነ ከባቢ 12 ሱፐርማርኬትስ ይኸፍቱ ከም ዘለዉ which is ናብ ኤርትራ ተምፂኻዮ እዚ ከዓ እንታይ እዩ ኣብ each ዞባ ከክልተ ሱፐርማርኬት ምኸፈቱ ማለት እዩ Okay, I've said yeah. 12 hyper supermarkets in Angola. So, حسبت بالناسي why not نيرترا زبل حساب يمسكها مالتي ناب عين روحها. قال investing in Africa زي I don't know منالبات just نفسه قبل advertise قبل زلوا إذا مثلاً زلوا جن invest in Eritrea يبل እዚ ሕጂ ሲ ንሕና ክንገብሮ ብቋንቋና ብትግርኛ ንሕና ክንገብሮ እዩ ዝግባእ ብትግርኛ ወይ ከዓ ብዓረብ ግን ሓደ ፃዕዳ እዩ ዝገብሮ ዘሎ ስለዚ ኢንፋክት ብዙሕ ብዛዕባ ኤርትራ ኣይዛረብን ዩል ሲ መብዛሕትኡ በቃ ብዛዕባ ኣፍሪካ ይዛረብ ግን እቲ ኦፖርቹኒቲ ኣብ ኤርትራ ዘሎ ከዓ ስፔሲፊካሊ ኣይዛረብን ሶ I don't know ንኣምኖ ዲና ዘለና ዋላ ምክንያቱም ካባና ክመፅእ ኣሎ ከምዚ ዓይነት ኢንፎርሜሽን ሚኒስትር ኦፍ ኢንፎርሜሽን ንዑ ክገብረና ክእል they can open a department marketing and advertisement department ክፍት ክእል ዋላ ቱሪዝም ድዩ ሚኒስትር ኦፍ ቱሪዝም ገለ ነገር ሶ ብዙሕ ዘይንገብሮ ነገራት ኣሎ ግን ክግበር ኣለዎ anyway እዚኣ ክሓልፋ እየ neighboring country or outside Africa. Yeah. They're also applicable if you're a company. The link ስለዘላ I think interested ኮይንኩም investing in Africa ዝብል ኣብ ወቅት ሰምዕዋ ትኽእሉ ኢኹም yeah so ከምዚ ንሪኦ ዘለና ከምዚ ንሪኦ ዘለና እቲ ፖቴንሻል ሰዓብ እዩ ይኽብል ደልየ so diaspora investment mechanism acquisition cost and operating cost roughly but research ዘገበርክዎ ነዚ ይመስል ሕጂ ንኣብነት 3 ኤርክራፍት ሊዝ ተገበርና ኦኬ እቲ annual revenue ከባቢ 92 ሚልዮን ይኸውን ዳሕራይ ዲስከስ ክንገብረሉ ኮይኑ hopefully live ክመፅእ ተስፋ ገበር ኣብ ቀረባ ግዜ እቲ ቶታል ኮስት እቲ ኦፕሬቲንግ ኮስት ዝበሃል ከዓ ከባቢ 70 ሚልዮን እዩ ኣብ ዓመት ኔት ፕሮፊት ኣፍተር እቲ ቶታል ኮስት ምስ ወፃእኹሞ ማለት እዩ ካብቲ ኣኑዋል ረቨኒው 22 ሚልዮን እዩ ዝኸውን ዘሎ ስለዚ 24% ማርጅን ኣለና ማለት እዩ ስለዚ እዚኣ ሲ እንታይ ንኣስዩም ንገብር ዘለና 3 ፕሌን ብሊዝ ተረኸብና ተገዛእና the total cost operating cost ማለት 70 ሚልዮን ተኮይኑ there is a profit of around 22 million in fact it's interesting I think last year ናይ ኢትዮጵያ profit ከባቢ 1 ቢልዮን እዩ ካብ እቲ ኢትዮጵያን ኤርላይንስ ማለት ሪፖርት ዝገበሮ 1 ቢልዮን ክንደይ ፕሌን ኣለዎ 150 ኤርክራፍት ኣለዎ ሕጂ ካልኩሌት ተገርኩሞ almost the same ከባቢ 24% ኢቱ ፕሮፊት ስለዚ ሪያሊስቲክ እዩ ማለት እዩ እዚ ሰርች ዝገበርክዎ ናው
ኤርትራ according to Wikipedia the population ናትና 3.6 to 6.7 ሚሊዮን እዩ እቲ ኤሪትሪያን ዲያስፖራ ኤስቲሜት ዝተገብረ ልዕሊ ፍርቂ ሚሊዮን እዩ ስለዚ 3 aircraft ንምግዛእ it's not going to be 100 million but around I think 85 million or something but 100 million ንበሎ ድሓን እዚ major cost ናትና right ስለዚ even እተን aircraft see a one time easy by the way okay a one time contribution ዞም ልዕሊ ፍርቂ ሚሊዮን ንኸውን ልዕሊ $200 ኣይብፅሓናን ስለዚ ክንደይ ሲምፕል ከም ዝኾነ very simple ግን ኦርጋናይዝ ክንከውን ይግባአና እዩ ዘይጠቅም ነገራት ንመቃቀለና ተኮይኑ ኖንዶ 200 you know 10 ቅርሺ ከማን ከነዋፃ አይንፈልግ ስለዚ እዚ ቀሊል ኢንቨስትመንት አይኮነን of course ንሕና ንጅምሮ ቱ ዲስከሽን eventually እቶም ነዚ ኢምፕሊመንት ክገብሩ ዝብሉ ኣብ ውሽጢ ሃገር ዘለው እዮም ስለዚ ነዚ ኢንዶርስ ተገይሮም then eventually you know it doesn't matter the implementation it doesn't matter just discussion ምጅማሩ ንርስዩ ምናልባት ነቲ ኣብ ውሽጢ ዘሎ ሃይሊ you know ሃይሊ ክህብ ይኽእል like ኣለካምሽ ናብ implementation ትቁርብነት ናትና ተርኢና so just again ናይ discussion ጉዳዩ ኣብዚ ተካለ ሞዳታ ክዛረባ ደለይ ዘለኹ ሕጂሲ እቲ ናህሪ ልምዓት ኤርትራሲ ኣብ ኤዲዩ ቢዲሲ ዘሎ እስኪ ምናልባት ኮመንት ክትህቡ ፈቃደኛታት ተኮይንኩም እስኪ ኮመንት ገበሮ ኣነ ዝብላ ምናልባት ቅድሚ ናፅነት ኤነርና ተይልና ሕጂ ምናልባት ኣቢ ክንህሉ ንኽእል ኢና hopefully ድሕሪ 2026 I think ፅቡቅ ክንስጉም ኢና ኢላ ሓስብ in fact given ገመልሲ ኣርማ ናይ ኤርትራ ካብ ኮነት ከምዚ ትጎያ አይመስለንን ነይሩ ገመል ስለዚ ተስፋ አለና ማለት እዩ anyway that's just a fun fact anyway yeah I think እዚ ዩን ሎሚ ዘዳለኽዎ again ከም ኤክስፐርት ጌርኩም ክትወስድኒ አይደልኔ ግን just simple research ትገበርክዎ እዩ ካብ ጉግል ዝኾነ ፍሊዝ በላ ሓሳብ ተሊኩም ኣብ ኮመንት ኣርኢዩኒ or ስለዱለይ ኢሜይልም ክትገብሩለይ ትኽእሉ ኢኹም yeah thank you for your attention and yeah thank you for watching and bless you bye